سلام كما يتوعلو خبرات سمعتنا حتصرت زيناتات كبابينا عالم حزنا لكم قريبنا لنا نمكتالكم ان عدمنا ارئساتهم كنقدم سلفتات شودن اب ጉዳይ حاجز يوكرين تفلالين مس روسيا تفطيرو زلو وطري نبوليسي ጉዳያት ወጻይ شودن كم زعبلሎ تغليصو نوروي قتالي تيا هالفورسن 10 عامت تفريدو كمون زبزحو نرويجاويان ناي وينتر بعالات ابوشت هاجروم كحلفو كم زدليو تغليصون كالوتن كلونايم حجي نابزرزراتهم كلن بوليتيكاو سلفتات بايتو شودن نت روسيا ابدو يوكرين تغبرو زلا غزيف مختات سراويت كونينن اب غودنا هاجر يوكرين دو كم زبلاين زغلصا انت خونغنا زدغف بخمي كغلصالو اب زبلا رستي كم زفلاليا تغليصو ገሊያተን ቆጠባውን ሞራላውን ሓገዝ ጥራይ እخልዩ ክብላን ከለዋ ዝተረፋ ድማ ወታደራዊ ሓገዝ ምግባር አገዳሲዩ ዝብል መርገጽ በመሐዘን አሞንጎዘን ሰልፍታት ምፍላይ ተኸሲቱ ምህላው ሬዲዮ ሽወደን ሓቢራ ሩሲያ አብዶብ ዩክሬን ትገብሮ ዘላ ተጻቦ ንጸታ ዩክሬን ጥራይ ዘይኮነ ንመላ አውሮፓ በሓደጋ ዘእትዩ አብ ዝብል ሰለስቲየን ሰልፍታት ባይቶ ሽወደን ማለት ሰልፍ ዲሞክራሲ ጸጋማይ ሰልፊ ማዕከላይን ሞደራትናን ተሰማሚዕና ኣለዋ ተኾነግና ኣብዚ ተበጽሑ ዘሎ መድረኽ ሽወደን ንዩክሬን ዘለዋ ደገፍ ብኸመይ ትግለጾ ኣብ ዝብል ሩኡይ ጋግ ኣሞንጎዘን ሰልፍታት ተኸሲቱሎ ዓቃባውን ዲሞክራሲያውን ሰልፍታት ሽወደን እታ ሃገር ምስ መሻርክቲ ኣውሮጳዊ ሕብረት ብምዃን ከምዛ ዓይነት ተጻቦ ፈጺምና ከም ዘይንቕበል ከነርኢ ጥራይ ዘይኮነ ናብ ዩክሬን ብዛዕባ እንልኮ ወታደራውን ቁጠባውን ሓገዛት እውን ክንዘራረብ ይግባእ ክብላን ከለዋ ጸጋማይ ሰልፊ ግና ዝተፈልየ ርእይቶ ሒዛ ቀሪባላ ናብ ዩክሬን አጽዋር መላኽ ነቲ ዘሎ ወጥሪ መሊሱ ከጓህር እንተዘይ ኮይኑ ክሕግዝ እዩ ዝብል እምነት ይብልናን ስለዚ ድማ እቲ ዝሓሸ ሞራላውን ቆጠባውን ሓገዛት መሃቢዩ ክብል መራሕታ ሰልፊ ገሊጹሎ ሎሚ ዝቐጸለ ክትዓት ፖሊሲ ጉዳያት ወጻይ ሽወደን ብሰንከቲ ብተጻብኦ ሩስያ ተፈጢሩ ዘሎ ቅልውላው ጸጥታ አውሮፓ ዝደርርኾ ምዃኑ ተገሊጹ ነተከታዓት በመደረዝ ኸፈተት ሚኒስተር ጉዳያት ወጻይ ሽወደን አንሌንድ ተጻቦታት ሩሲያ ኣብ ልዕሊ ዩክሬን ፍጹም ተቐባልነት የብሉን ድሕረ መባል ጸጥታን ምርጋእን ሽወደን ኣብ ዋጋዕ ደጋ ዝኣቱ ጉዳይ ዘይምዃኑ ኣስሚራትሎ ሽወደን ምስ ረብሓ ሃገራ ብዝሰማማዕ ናይ ወጻኢ ፖሊሲያ ናይ ምቕራጽ መሰል ከም ዘለዋ ዝገለጸት እታ ሚኒስተር ሩሲያ ብጎነጽን ምፍረራህን ፖሊሲ ሃገራት ክትቆጻጸር ኣይትኽእልን እያ ኢላ ሉዓላውነትን መሬታዊ ሓድነትን ዩክሬን ከይድፈር ምክልኻል ንጸጥታ ኣህጉር ኣውሮጳ ኣገዳሲ እዩ ዲፕሎማስን ለዝብን ጸንቂቕና ክንጥቀመሉ ዝግባእ ኣማራጽ እኳ እንተኾነ ሩስያ ናይ ጎነጽ መንገድን ተስዒባ እንታይ ክንገብር ከም ዝግባእና እውን ክንሓስበሉ ዝግባእ ጉዳይ እዩ ሽወደን ኣብ ከምዚ ዝበለ ኣዝዩ ኣገዳሲ ጉዳይ ተራ ተዓዛቢት ክትከውን ኣይትኽእልን እያ ክትብል እታ ሚኒስተር ወሲኻ ገሊጻ ኣብ ሳንደፊዮርድ 47 ዝዕድሚኡ ሰብኣይ ንጓል 31 ዓመት ቲያ ሃልቮርድ ብራቮልድ ብምቕታሉ ን10 ዓመት ማእሰርቲ ከም ተፈርደ ይግለጽ ኣሎ ሰብኣይ ብዘይካዚ ክሳብ 250,000 ክሮና ዝግመት ካሕሳ ክኸፍል እዩ ተባሂሉ እቲ ሰብኣይ ነዚ ቅትለት ከም ዘይፈጸሞ ናይ ክሕደት ቃል ክህብ እኳ እንተጸንሐ ቤት ፍርዲ ኣግደርግና ነቲ ገበን ከም ዝወዓሎ መርትዖታት ብምቕራብ ብይኑ ኣመሓላሊፉሎ እዚ ገበን ቅትለት ብኣዝዩ ኢሰብኣዊ ኣገባብ ተፈጺሙ ዝበለት ቤት ፍርዲ ናይ ገበነኛ ዲኤንኤ ከይተረፈ ኣብ መርመራ ምርካብ እቲ ዝወዓሎ ሰብ ከም ዝተጠቕመሉ ወሲኹ ገሊጹሎ ዝበዝሑ ኖርዌጃውያን ናይ ዊንተር በዓላት ኣብ ውሽጢ ሃገር ክሕልፉ ከም ዝደልዩ ገሊጾም 15 ሚእታዊት ኖርዌጃውያን ጥራይ በዓላት ዊንተር ካብ ሃገር ወጻኢ ክሕልፉ ከም ዝደልዩ ሪስፖንስ ኣናላይዝ ንፍሮምቲድ ብምውካል ኣብ ዘካየዱ ሓድሽ ጸብጻብ ኣመልኪቱ ኣብ ኖርዌይን ኣውሮጳን መምርሕታት ኮቪድ ቀጺሉ እኳ እንተሃለወ 85 ሚእታዊት ኖርዌጃውያን ኣብ ውሽጢ ሃገር ኮይኖም በዓላት ዊንተር ክሕልፉ ድሌት ከም ዘለዎም ገሊጾም ኣለዉ ኣብዚ መጽናዕቲ ን230,000 ሰባት ቃለ መሕተት ከም ዘካየደ ዝገለጸት መጽናዕቲ 500 ናብ ውዑይ ዝበለ ኩነታት ኣየር ዘለዎ ቦታ ምኻድ ክመርጹን ከለዉ 200 ዝኾኑ ድማ ናይ በረድ ምንሽርታት
ምክያድ ናብ ጸዳፍ ቦታታት ክኸዱ ከም ዝመርጹ ኣመልኪቱ ኣብዚ መጹ ናይ ዊንተር በዓላት ኣብ ከተማታት ካሕልፉ ድሌት ዘለዎም ውሕድ ዝበሉ ሰባት ከም እተረኽቦውን እቲ መጽናዕቲ ወሲኹ ሓቢሩ ኣብ መላእ ኖርዌይ ኩነታት ኮቪድ እናተመሓየሸ ይመጽእ እኳ እንተሎ ኣብ ካልኦት ከባቢታት ዓለም ከምኡ እዩ ማለት ከም ዘይኮነ ኖርዌጃውያን ክፈልጡ ይግባእ ክትብል ኣብ ትካል ፍረምቲድ ኣፈኛ ምክልኻል ጉድኣታት ቴሬሳ ኔልሰን ኣተሓሳሲባላ ስለዚ ድማ እቶም በዓላት ዊንተር ካብ ኖርዌይ ወጻኢ ካሕልፉ ዝደልዩ ዘበሉ ኩላቶም ኣብታ ዝገሹ ሃገር ዘሎ ኩነታት ለበዳ ጸቢቖም ክምርምሩ ይግባእ ክብል እቲ መጽናዕቲ ለባኡ ኣመሓላሊፉሎም ኣብ ዴንማርክ ጋግ ጸጋ ዕድመ ጾታታት ይጸብብ ምህላው ተመልኪቱ ኣብ ዴንማርክ መዋዕለ ዕድመ ዜጋታት ብማእከላይ ገምጋም 79.6 ዓመት ንደቂ ተባዕትዮ ናይ ደቂ ኣንስትዮ ኸኣ 83.4 ዓመት ምዃኑ ሓድሽ ስታቲስቲካዊ ጸብጻብቲ ሃገር ኣመልኪቱ ኣብ 1990ታት ጀሚሩ ንውሓት ዕድመ ዴንማርካውያን ክውስኽ ምጽንሑ ዝገለጸት ሓበሬታ እዚ ንኽኸውን ምዕባለ ህዝባዊ ጥዕናን ኣማራጽታትን ዓብዪ ኣስተዋጽኦ ምግባሮም ኣመልኪቱ ኣብ ዝሓለፈ 30 ዓመታት ንውሓት ዕድመ ደቂ ተባዕትዮ ምስ ናይ ደቂ ኣንስትዮን ክወዳደር ዕብየት ምርኣዩን እቲ ኣብ መንጎ ክልቲኡ ጾታታት ዘለዎ ናይ ዕድመ ፍልልይ እናጸበበ ክመጽእ ምጽንሑን እቲ መጽናዕቲ ኣመልኪቱሎ ካብ 2020 ንድሓር ጥራይ ናይ 4 ወርሒ ናይ ዕድመ ጋግ ክጸብብ ምስትውዓሉ እውን እቲ መጽናዕቲ ወሲኹ ገሊጹሎ እምበኣር ክቡራት ሰማዕትና ንሕጂ ዘዳለናዮ ዜናታት በዚ ፈጺምና ኣለና ንምክትታልኩም ነመስግን ሰላም